ዋይ መስፍን። ዋይ። ኣለኻ። ሓንዶ። ሓንቲ ትርንጎ? ዋይ ነዊሕ እዋን እንዲ ኮይኑ። ቤን ምስ ጸናሕክ ደኣ ኣልክ በዚ ደኣ። ኣንታ ወዲ ሓንቲ ጉዳይ ነይራትንሲ ሙሉእ መዓልቲ ክጽበ ንዘይሰልጠኒ ብኣ ኮለል ክብሎ ዒለ ንህልኮ። ኣይ ትርንጎ፣ ኣብዚኣ እንድያ ዘላትክ ጸገም። ጉዳይ እንተልያትክስ ድውል ዘይተብልለይ። ባዕለይ ኣካናውን ኣካናውን ደመበልኩ። ኦ፣ መስፍን ከኣ እዚ ብሰበይቲ እምበር ብሰብኣይ ዝከናወን ኣይኮነን። ወይለይ፣ ጉዳይ ቁኖ ድዩ? ኣይኮነን። እንታይ ደኣ? ኣንታ ስንቂ ጓለይ ሓሪሳ እንድያ። ኣሰይ! እሞ ኣደ ዓባይ ኣይኮንኪ? እወ፣ ኣደ ዓባይ ኮይነ ኣለኹ። እሰይ፣ ጽቡቕ፣ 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 ጽቡቕ። እሞ ስንቂ ደሓን ዶ ተገላጊላ? መስገን ኣምላኽ። እወ። ምጭውቲ ጽብቕቲ ጓል ወሊዳትለይ ኣላ። ኣሰይ፣ ጽቡቕ፣ ጽቡቕ፣ ጽቡቕ። እምበኣር ጓል እያ እውን ተበኪራ። እወ። ርኤኺ፣ ጓል ዝተበኮረ ምስ እዝጊ ከም ዝተማኸረ እኳ ተባሂሉ እዩ። ሓቅኻ። ሕጂሲ ነታ ዕሸል ትኽንሽበለይ ሰበይቲ ክቋጸር ኢለ እንዲ ከይደ ጸኒሐ። እሞ እንታይ እታ ኸንሻቢት ኣይረኸብክያ እንዲኺ? ረኺበያ እምበር። እወ። ረኺበያ፣ ቶባ ድሕሪ ሕጂ ኣይከንሽብን እየ ኢለ ገዲፈዮ ኢላ ኣቕብጽ ኣይተብለንን፣ በል ተለመንኩ። ቁብጽ። ፍሉጥ፣ ፍሉጥ፣ ፍሉጥ። ሃብቲማ እንድያ። ሃብቲማ እኮ ማለት እኮ። ሃብቲማ እንድያ። ዋ፣ ስምዒ እንዶ፣ ኣነ ኣብ ህይወተይ ካብ ተጣዕሰኒ እዛ ምኽንሻብ ዘይምልማድ እያ። ዋ፣ ትረንጎ፣ ክንደይ መኽሰብ ዘለዎ ሞያ ድዩ መሲልኪ? ወይ መስፍን፣ ትዛረቦ ድዩ? ሕጂ ደኣ እሞ እንታይ ክትገብሪ ኢኺ? እንታይ ክገብር ደኣ? ጭንቕ ኢሉኒ ኣሎ፣ እንታይ ከም ዝገብር ጠፊኡኒ። እምባ። ኣሃ። እስኪ ኣብዚ ገዛ ትሰርሕ ሓንቲ ሰበይቲ ደሃብ ሽማ ኣላ። እንታይ ገባሪት እያ? ሰራሕተኛ ጽሬት እንድያ። ሕጂ ደኣ ገዲፋቶ እምበር ቀደም ትኽንሽብ ነይራ እያ። ትኽንሽብ ነይራ? እወ። እሞ ክኢላ እየን ማለት እዩ? ወይለ፣ ክእለት ተበለኹ ኸ፣ ወይለ። ዶክተር እኮ እዩ ነይሩ ሳጓ። ወይ፣ ኣንታ መስፍን ሓወይ፣ እወ። ንዘይትዛረበለይ ደኣ ለምነለይ እባ ብጃ። ደሓን ክፍትና እንዴ፣ ክፍትና እየ፣ ክፍትና እየ፣ ግን ንስኺ ኸኣ ክትከፍሊ ኢኺ። ኣንታ ጸገም የለን፣ ናይ ገንዘብ ደኣ፣ ናይ ገንዘብ ሽግር የብለይን። እወ፣ እወ፣ ምኽንያቱ ሓንቲ ጺን እንድያ፣ ምስ ሰብ ኣይትለግብን እያ። ኣንቲ፣ ዝገርመኪ ኮኾበይ ግዲ ዝብርሃ ኮይኑሲ፣ ርኢ ከተብለኒ ከላስ ሕጉስ ትብል ኣንቲ። ኣታ መስፍን ሓወይ፣ ኣብ ቅድሜኻ ኮይኑ እምበር፣ እወ። እስኻ እኮ ልቺ ከተማ ኢኻ። ንዓኻ ትጸልእ፣ እግዚኣብሔር ጸሊኡ ኣሎ። ትርንጎ ሓብተይ፣ ስለ ትፈትውኒ ደኣ እምበር ተወሳኺትለይ፣ እ? ብዝኾነ ግን እዛ ምኽንሻብ እንኳዕ ጽቡቕ፣ ጽቡቕ ወሲንኪ ኣለኺ፣ ጽቡቕ። እወ፣ ጓል ክትክንሸብ እዩ ዘለዋ። እወ። ርኤኻ በዓል ኣደይ ብኣግኡ ስለ ዝኣለያልና ዶ ኣይኮናን? ሰጥ ኢልና የማን ጸጋም ቀልባዕባዕ ከይበልና፣ ሓዳርና ጌርና፣ ወሊድና ዘሚድና ጽቡቕ ዘለና። እወ፣ እወ፣ እምበርከ ጓል እንተ ዘይተኸንሺባ ዝመርዓዋ ወዲ የለን። ሓዲግ ዞርሞ ዞርሞ እያ ትተርፍ። ይህናይ ደኣኸ። እወ። እወ፣ ሓቅኻ። እሞ በቃ። ሓራይ፣ ኣብ ኣፍ ደገ ገዛኹም ዘብጽሓኪ ኸ፣ ብድሕሪኡ ኸ? ብድሕሪኡ ደኣ የዒንቱ ዓሚቱ፣ ጽብቕተይ፣ ኣብዛ ከንፈረይ ደኣ ዘይትስዕምኒ ኢልኒ። ኣይዋ፣ ሕጂ እታ ቀንዲ ሕክያ መጽያ። ስዒምኒ ጥራይ ከይትብልያ ትለሊ ሓንሳብ እንዶ ጽንሒ። ሽዑ ደኣ እዚ ውሽጠይ ፍርሕ፣ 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 ልበይ ከ ድብ፣ ድብ፣ ድብ እያ ትብል ነይራ። ያኸ እንታይ ኣለዎ ይህሉ ያኸ ስዕም ዘይተብልዮ? ኣልግስ፣ ኣይትፈልጦ ይትጥይቖሲ ኣብ ናይ ሓደ መዓልቲ ሌላ ክስዕሞ? ለለ ኸኣ ዘዕለልዎ ዶ ውሒዱ? ሄሌ፣ ጽቡቕ ወዲ ምሽ? ኣቲ ምጽባቕ ጥራይ ዲኸ? እዚ ደረቱ ኸ ክሰፍሕ? ውይ፣ ኣነ ክኸውን ነይሩኒ። ኣዘቢት፣ ጠንቀላዕላዕ ዶ ምበልኩኒ? ጠንቀላዕላዕ ጥራይ ተተርኢሰዮ ኸማን በጥ ምበልኩ ነይረ። ኣቲ ሄሉ ሄሉ ስሞ ጽንሓልኪ። ተዓሚት ሓቲትኪ። ብድሕሪኸ? ኣነ ደኣ በቃ ዝገብሮ ጠፊኡኒ። ንሱ ግን ቋሕ ኢሉ፣ "እይ ጽብቕተይ ፈሪሕኪ ዲኺ?" ኢሉኒ። እወ ፈሪሐ ዶ ኢልክዮ? ኣነ ደኣ ኣይመለስኩሉን። ንሱ ግን መንከሰይ ስሕብ ኣቢሉ ስዕም ምስ ኣበለኒ፣ እንታይ እሞ ክብለክኒ፣ ዘይፈልጦ ስምዒት ኣብዚ ውሽጠይ ዝርእ ኣይብለንን። ዝረኣክዎ እቶ የለን ሓፍተይ። ኣይ ኣምላኽ መልኣኽ ፍቕሪ ፍትልዕ ኣቢሉ እንዲ ሂብኪ። ወባዕዴን? ብድሕሪኡ ደኣ ተዝደግመኒ፣ ተዝደግመኒ እንዳበልኩ ብውሽጠይ ጸሎት ተተሓሒዘዮ። የሎ ቀብዛር፣ ከምኡ ካብ በልክሲ ንስኺ ፍሉጥ ኣይተኸንሸብክን ማለት እዩ። ተዘይተኸንሸብካ እንታይ ዲኻ ትኸውን? ዋ፣ ክሳብ ሕጂ ትፈልጥን? ወሪድኒ። ኣነ ደኣ ከመይ ኣቢለ ክፈልጥ? በሊ፣ ጓል እንተዘይተኸንሽባ ፈለል ፈለል እዩ ዝኣትዋ። መን ምስ ዝቐርባ ወዲ ኸኣ እሰይ ኢላ ትዓብድ። ሄሎ፣ ምሽ ኣይተኸንሸብክን? ኣነስ ተኸንሽበ እየ። ሓቂ ሓቂ። ዋ፣ ቢያ ኣነስ ተኸንሽበ እየ፣ ዋ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ፣ ዕጫ ወደይ እንታይ ክኸውን እዩ? መቸም ደሃብ ንዓይ ኣይትሰግርንን ትኾኒ። ኣታ ወደይ ክንደይ ሻዕ ክነግረካ እየ፣ ቀደም ዝገደፍክዎ ስራሕ ዋይ እንታይ ግበር ኢኻ ትብለኒ ዘለኻ? እፈልጥ፣ እፈልጥ። እ? እዚኣ ግን ሓብተይ እኮ እያ። ተጸጊማ ኸኣ ትብል ኣላ። ሓብተይ ተጸጊማ ከላ እሞ ከመይ ኢለ እየ ትም ክብል? እ? ስለዚ ደሃብ፣ ዋዕ፣ ንዒ ንሎሚ ሰብ ኮኒ በጃኺ። ውይ በጃኺ፣ ዋላ ኣብዛ እግርኺ ዋይ፣ ድፍእ ምድፋእሲ ትድፍእን ኢኺ። ኮፍ ደኣ በሊ። እወ፣ እወ፣ ኮፍ ምበሊ። ትርንጓ ኸኣ ብነጻ ዝበሃል ነገር የለን። ጻምኣ ትርንዕ ዝበለ ክትሕቁፍ እያ ኣለኪ። ደሓን ጸገም የብሉን፣ ናይ ገንዘብ ሽግር የብለይ። ደሃብ ከኣ ጾሩ ከይከብደኪ፣ በዓል ዓረብያ ዋላ ከምጻልኪ። ኣይ፣ ኣቲ ጓለይ እንታይ እዩ ድብለኒ ደሎ እዚ? ዋይ፣ እንታይ ክበቕጠለይ እስኪ በል በዓል ዓረብያ ጽዋዓለይ። ዋ፣ እቲ ትርንጎ ተበኪ ገንዘብ ከይከብደኪ ኢለ። ኣይ መስፍን፣ መቸም ጭርቃን ኣይጽላኣካን እዩ። ዋይ፣ ኣቲ ጓለይ በጃኺ ኢለክኒ ካልኦት እንደበልየን መሊኤን እንድየን እንደለዋ ድኽንሽባ። በትን በጃኽን፣ በጃኽ ደሃበይ፣ በጃኽ። ኣንቲ ደሃብ፣ ወይ። ደሃብ፣ ዝኽንሽባ ደኣ ብዙሓት ክህልዋ ክእላ እየን። ኣብ ጽፈትን ውሕልናን ግን ክንዳኺ ኣይኣኽላን እየን፣ ክንዳኺ ይመጻን እየን። ኣየ፣ ክበልዕዋ ዝደልዩስ እንታይ ይብልዋ እዩ ዝበሃል። ደሓን፣ ደሓን፣ ደሓን መሳፍንቲ፣ ምሳኻስ ተፋሊጥና ኣለና። ዘይኮነ፣ ዘይኮነ፣ ደሃበይ፣ ትርንጎ ንባዕላ ሪኣ ከለኺ፣ ብወሬኺ እያ ትፈልጠኪ። መሬትን ሰማይን ኣላጊባ እያ ናባኺ ክትደልየኪ መጺኣ። ኣነ ኸኣ ከምኣ እንድያ ትርንጎ። ሓቅኻ። ኣነ ኸኣ ናብ ኣዴኺ ደሃብ ዘይትኸዲ፣ ናብ ደሃብ ዘይትኸዲ ምስ በሉኒ እየ መጺኤክን። በጃኺ። ስለዚ ደሃበይ ንኹሉ ገዲፍኪ ንዓይ ክትብሊ ነዛ ቆልዓ እዛ ጸገማ እለይላ። እዋይ፣ ክገብር እንተኾይነ ንዓኣ ኢለ እየ ደኣ ዝገብር እምበር ንዓኻ ኢለ ዋላ ኢደይ ቁርጽ ትብል ኣምበይ ምገበርኩዋ። እዋይ፣ እስኻ ደኣ በዓል ምንታይ መዓልቲ ኾንካ ወደይ? ዋ፣ ኣነስ መዓልቲ የብለይ። ተውሳኺትልካ። ኣንቲ ግደፊ። ኣታ ደይ ትግደፍ ትኹን። ደሓን፣ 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 ደሃብ ቅድሚ ሕጂ ዘይነበረኒ ክኸውን ይኽእል እንዴ። ድሕሪ ሕጂ ግን ዝበዝሕ ግዜ ስለ ዘሎ፣ ክኽሕሰኪ እየ። ባዕለይ ዘይክሕሰን እንታይ ጸገም ኣለዎ? ባዕለይ ክኽሕሰክን እየ። ዋይ፣ እስኺ እኳ ትሕሺ ጓለይ፣ እስኺ ትሕሺ። በሊ፣ እቲ ክሽቦ እወ። ኣብ ገዛና ኮይንና ኣይኮንናን ንገብሮ፣ ኣብ ገዛኺ ኢና ንገብሮ። ሕራይ ደሓን። እወ። እወ። ተቋጺርኩም ኣይበለና መድሃኔ ኣለም። ሕጂ ስርሐይ ውድእድእ መሰበልኩ፣ ብሓደ ክንከይድ ኢና። ሕራይ ደሓን። ኣነ ኸኣ ታክሲ ገይረ ካብዚኣ ወስደክን፣ ስራሕክን ውድእ ምስ ኣበልክን ከኣ ታክሲ ገይረ ናብዚኣ ክመልሰክን እየ። በቃ፣ ሕራይ፣ በል ኸይደ ናብ ስርሐይ። በል ስርሐን ውድእ ምስ ኣበላ ሚስኮል ግበረለይ ኢኻ ስራሕ። ከይደ ኣለኹ። ሕራይ። ሕራይ። ኣቲ ለለ፣ ሄለን እኮ ስቕ ኢላ እያ ትኣምን። እቲ ዝበልናዮስ ሓቂ ኮይኑ እኮ ስማዕ። ኪዲ፣ ትላገጽ ደልያ እምበር ካልእ ትፈልጥ። ኣይምሰልኪ፣ ሄለን ገርህያ። እዚ ኣዛሚት ዝበለታ ምምክን ሓቂ ክመስላ ይኸውን እዩ። እዋ። እሞ ሕራይ እስከ፣ ሓቂ ተመሲሏስ እንታይ ክትገብር ትኽእል? ኣቲ እዚኣ እንታይ ጣጣ ኣለዋ? ክኽንሸብ እየ ትብል። ብዓባያ? ያ ለባልብ። ዓሻ ነብሲ ይቦዋ እምበር ብዕድመ እኳ ንእሽቶ እያ። ናይ ዑስማን መጸበቒ። ሄለን ድያ ንእሽተይ? ወሊዳ እኳ ብመርዓዋ። ዋ፣ ለለ፣ ንስኺ ወሊድኪ ዘይመርዓኽስ ሄለን ጓል ጓል ክትኣክል ወሊዳ ከተመርዑ። ንዕባ። ኣቲ ንስኺ ግዲ ኣብ ጥምቀተይ ተዓጣቒትኪ ነርኪ። ከምዛ ዘወለድክንስ ናበይ ናበይ ኢኺ ትእርግኒ ኢኺ ትብሊ ዘለኺ? እምበር ከለማለም፣ ክትወልዲ ኣይትኽእልን ሄለን? በየን ኣቢለ እታ ዑስማን? ወረ ኣነሲ ወቓሕ ወቓሕ ትብለኒ እያ። እታ ምንታይ? ጓል ቤት ትምህርቲ ኢላ ነይራ ከይትኸውን? ለሊኖ፣ ሄለን ዘይኮነት ጓል ቤት ትምህርትኺ ነይራ፣ ዓባያ ንሄለን እያ። ያ ለማለም፣ እዚ ቀንዲ ምኽንያት ምኽንሻብ ጓል ኣንስተይቲ እንታይ እዩ? ከም ዝመስለኒ፣ እቲ ዝቑረጽ ኣካል ከም ርስሓት ስለ ዝሕሰብሲ፣ ጽሬት ሰብነት ንምሕላው እዩ። ዋ፣ ንዕባ፣ ብተፈጥራዊ ኣቀማምጥኡ መፍረ ኣካል ጓል ኣንስተይቲ ንረሃጽ ዝተቓልዐ እዩ። ስለዚ ብማይን ብሳሙናን ክሕጸብን ብጽሬት ክተሓዝን እዩ ዘለዎ እምበር፣ ጽሬት ንምሕላው ክኽንሸብ ኣይግባእን እዩ፣ ጌጋ እዩ። ኣይዋ፣ እዚ ድሑር ባህሊ ዝፈጠሮ ጸገም እዩ እምበር፣ ዋ፣ ብሕክምና በሉ፣ ብሃይማኖት ቅቡል ኣይኮነን እዚ። እንታይ ኢና እሞ ክንብል? ዋ፣ ዝበሃል ተዘይብልኪ ደኣ ኣፍ ክትሕዚ። ኣባል ኣበይ ትጸንሒ? ግና፣ ግና፣ ግና። ኣሽክንዲረትለይ እኮ መዓልቲ። ኣያ መስፍን፣ እንታይ ወይ ትሪኣ እዛ ምሳኻ ዝጸንሐት ሰበይቲ? እዛ ኣብዚ ነበረት ቤተሰብ እያ። እሞ ኣብዚ ስራሕ ምሳና ክትጅምር እያ ደልያ ማለት እዩ? ኣይኮነትን። ንደሃብ እያ ደልያ እሞ ከራኽባ ጸኒሐ። ነደይ ደሃብ ደኣ እንታይ ደልያታ? ኣቲ ቆልዓ፣ ሕቶ ደብዚሕካ ሓቀይ? ሕቶ ብዝሐልካ ድየ? ምብዛሕ ጥራይ ዲኸ? መርማሪት ተቐይርኪ እምበሪ። ደሓን በል ገድፎ፣ ኣነስ ኣቕሪበ እየ። ዋ፣ ይፋልኪ፣ ሄሉ ጓለይ ይጻወተኪ እየ ዘለኹ። እንታይ ደልያታ መስለኪ? ክነግረኪ እየ፣ ግን ኣብዛ ልብኻ ሓዝያ። ኣጆኻ። ኣዎ፣ ጓላ ሓሪሳ ኣላ። ሕጂ ነታ ዝተወልደት ዕሸል፣ ነቲ ጸገማ ክትኣልየላ ክትክንሽበላ እያ ደልያ፣ እሞ ኣነ ኸዓ ክልምነላ ጸኒሐ። ኣያ መስፍን፣ ኣደይ ደሃብ ከንሽባ ትኽእል ድያ? ወይላይ፣ ቀንዲ ሞያኣ እንታይ ድዩ ነይሩ? ዋ፣ ሎሚ ገዲፋቶ እምበሪ። እንታይ ትብል ወደይ? እዚ ኩሉ ብሓንሳብ እንዳሰራሕናስ ከምዚ ዓይነት ሞያ ከም ዘለዋ ፈጺመ እኮ እየ ዘይፈልጥ። እዚ ክብለኪ ከለኹ ግን ነዊሕ እዋን እያ ገዲፋቶ ነይራ። ሕጂ ከማን ኣነ ኮይነ እያ ሕራይ ኢላትኒ እምበሪ በፍጹም ኣቕቢጻታ እያ ነይራ። ክሓተካ እንዶ። እወ። ባዕላ ኣነስ ብንኣሽቱና ግዲ ተኸንሺብና ኮይንና ከመይ ከም ዝነበረ ኣይንዝክሮን። ግን የሕምም ዶ? ንግዚኡ ዶ? ንግዚኡ ዶ? እወ። ድሓር ግን እቲ ዘየድሊ ኣካላት እልይ ምስ በለ ንጽባሕ ይሕውይ። ግን ዘየድሊ ተኾይኑ ከመይ ኢሉ ምሳና ተፈጢሩ? ዋ። ሄለን፣ ትጋጊኒ ዘለኺ ሓቀይ? ኣነ እኮ መስፍን ደላላይ እምበሪ መስፍን ሓኪም ኣይኮንኩን። ዋ። ግን ኣቦ ኢኻ። ልዕለይ ድማ ናይ ህይወት ተመክሮ ስለ ዘለካ እኮ እየ። ንሱ ሓቅኺ እንዲኺ። ግን ከመይ ይመስለኪ? ሰብ ክውለድ ከሎ ምስ ዕቱብቱ ዶ ውለድ? እወ። ኦኬ። ሽዑ ተቖሪጹ ይእለ። ስለምንታይ? ዘየድሊ ስለ ዝኾነ። ናታ ኸኣ ልክዕ ከምኡ ይእለ። ዶ? ግን ክሓተካ እንዶ። እንተ ዘይተኣልዩ ጓል ቀብዛር እያ ትኸውን ድበሃልከ ሓቅነት ኣለዎ ዶ? ወይለየኸ! ኣቤት ወይ ፈልፈል! እዋይ በዓል ንሕናስ ዕድለኛታት ኢና። በዓል ማማ ብንኣሽቱና ከለና ኣመትና ተዘይገብራስ ሕጂ እንታይ ምኾንና ማለት እዩ? ወይለ! በዓል ማማ ክረድኤና ከንበሪ ትዛረበሉ እኳ ክፉእ። ዋ፣ ኣንታ እንታይ ደኣ ተዓኒድካ ኣብዚ ምድሪ ቤት? ዋ፣ ኣታ ዓመና እንታይ ከወደይ ስኻ? ጋዜጣ ሒዝካ ሽቓቕ ኣይትእቶ ካብ ድሪ ሕጂ። ዋ፣ ክንደይ ዝተነፍሐ ኣሎ? ሕጂ ኣነ ከብደይ ተነፊሑ እኳ ሽት ማይ ፍሕኛ ክትኮስ ደልዩ። ዋይ፣ ዘተ ወደይ ሓቅኻ እዚኣሲ፣ እ? ኣነ ናተይ እምበር ናይ ካልእ ኣይሓሰብኩን። እሞ ናትካ ጥራይ ዲኻ ትሓስብ? ወይለ፣ ዳሕራይ ከኣ ንሽቓቕ ተመጺኻ ከኣ እታ ተምጸትካ ጥራይ ጌርካ ትኸይድ። ክንደይ ኣለኹም ዝተነፍሐ? ክንደይ ኣለኹ ፈኹስ ደል? ወይ ተተ ወደይ፣ ኣንታ ሎሚ መሬት ዘይወድቕን ቁም ነገር ዘለዎ ዘረባ እንተዛሪብካ፣ ግዲ ልቢ ክትንቁር ጀሚርካ ኢኻ። ልቢ ነበረኒ እንዲ ቅድሚ ሕጂ። ዘይነበረካ? እሞ እንታይ ደኣ እሞ ብኣሞይ እንተጎይኹ፣ እንተጎይኹ፣ እንተጎይኹስ ኣብ ሰተይ ድግ፣ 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 ድግ ትብል ነይራ። ወይለ፣ እሞ ጎይኻ ኣብዚታትካ ድግ፣ ድግ ተይልካ ደኣ ልቢ ኣለካ። እ? ግን ኣብ ከቢድ ድቃስ እያ ነይራ። ኣሃ። እሞ ሕጂ ተበራቢራ ማለት ድዩ? እወ፣ ተካ። በልጣ ንዓም እናበልክሽ፣ ካልእ ሓልፈ ንኽሽ። ወይ ሕለፍ ደኣ፣ ኣብ ስሪኻ ድማ ከይትሸኖ። ሸይንካ ምስ ወዳእኻ ኸኣ፣ እ? እዚ ጭሕመይ ክላጽየኒ ላማ ከተምጽኣለይ። ሕራይ፣ ሕራይ። ኣቲ ሄሉ ጓለይ እንታይ ኢኺ ኮንኪ? ካብ ሰብ ከይትሰምዕዮ፣ ኣነ ኣይተኸንሸብኩን። ዋይ ጓለይ፣ እሞ ሓቅኺ እንዲኺ ደኣ ነፈስ ነፈስ ክትብሊ። ድላይኪ በሊ፣ ኣነ ግን በቃ ትሕቲ ሰበይ ዝተረፍኩ እየ። ዋ፣ እሞ ሕጂ እንታይ ግበሪ ኢኺ ትብሊ ዘለኺ ንዓይ? ሕጂ ደኣ ከንሽብኒ። ወሪድኒ ደሓር። ዋ፣ ኣነ ደኣ ከመይ ብለ እንታይ ይኹሎ? ከም ትኽእሊ ኣረጋጊጸ። ዋ፣ ከመይ ናበይ ናቢልኪ ደኣ ኢልኪ ተረጋግጽዮ ኸ? መስፍን ነጊርኒ። ኣልዕል ኣቢሉ ወይ ዝሓሹ። ኣቲ ደይ ደሃብ በጃኺ። ኣባይ በጺሕኪ ክትጭክኒ? ዋ፣ ኣንቲ ሄለን ጓለይ፣ እዚ ናይ ዘይምኽኣል እምበር ናይ ምጭካንን ዘይምጭካንን ኣይኮነን። ደሓን እሞ። በቃ ሎሚ እዛ ጉዳይ እንተዘይጌርክለይ ኣነ ነብሰይ ከጥፍእ እየ። ውይ፣ በስመ ኣብ ወወልድ ወመንፈስ ቅዱስ። ወይ ኣቲ ሄለን ጓለይ፣ ቱፍ በልዮ፣ ቱፍ በልዮ። ወይ፣ ወይ መስፍን ዝበሃልሲ። ምስ መስፍን ምምካር ማለት ነገርካ ንሓፋሽ ምዝርዛር ማለት እዩ። ወይ። ኣቲ ደይ ደሃበይ በጃኺ። በጃኺ ኣደይ ደሃበይ። ወይ ኣቲ ሄለን ጓለይ እሞ፣ ወይ እንታይ ደኣ ልትገብሮ፣ ዋይ እሞ ነብሰይ ከጥፍእ እየ እንዳበልክኒ ደኣ እሞ እንታይ ክገብረኪ፣ ሕራይ እምበር ሕራይ። ወይ ገዛኸ ቀረባ ድዩ? ኖ፣ ኖ። ኣብ ገዛ ደኣ ዘይጥዕም? ኣበይ ደኣ እሞ ክንገብሮ? ኣብ ጎደና ዶ ደኣ ሰብ እንዳረኣየኒ ክንሽበኪ ኮይነ? ኣብዚ እሞ። ኣበይ ኣብዚ? ኣብዚ ኣብ መኻዚኖ። ዎ! ኣንቲ ቆልዓ እንታይ ኢልኪ ሓሲብክለይ ሎምዓንቲ? ኣብ ኣፍ ሓንጣል ከተእትውኒ? ኣደይ ደሃበይ፣ ከብደይ ጠቢሕኪ ዲኺ መጥባሕቲ ክትገብርለይ? ሓጺር ግዜ ዶ ኣይኮነን ዝወስድ? ክንደይ ግዜ ድዩ ዝወስድ? ምውሳድ ደኣ እንታይ ግዜ ክወስድ ኢሉ 5 ደቂቕ እንተወሰደ። ዋ፣ ግንሲ መድመይቱ ኣሎ፣ ቃንዛ ኣሎ። ንስኺ ትጻወርዮ ዲኺ? ይጻወሮ እየ፣ ጸገም የለን። ዋ፣ ክንደይ ግዜ ድየ ሽጉርቲ ኮሚደረ ክመትር ኢደይ ብኻራ ሓሪደ ዘለኹ? ኣቲ ቆልዓ፣ ነዛ ነገር ሓንጣል እንተሰሚዕዋ ግን ወይ ኣጆኺ፣ በዚኣስ ቅሰኒ። ብጩቕ ኣይበልን። በሊ ላማ ጡጥ ኣርኮሎ ቀረቢ። ሕራይ። ቀልጥፊ። ግን ክሓተኪ እንዶ። ኣብዚ ዕድመ ምኽንሻበይሲ ከመይ ትርእዮ? ጽቡቕ። ዋእ፣ ኣብዚ ናትኪ ዕድመ ትኽንሸብ ጓል ኣንስተይቲ ደኣ ከም ምስግጋር ናብ ኣደነት ጌርካ እዩ እኮ ዝቑጸር። ዋእ፣ ጽባሕ ንግሆ ኸኣ በላዒ ትረኽቢ ትኾኒ እሞ ተብልዕና ኸኣ። ኣጆኺ፣ ረገም ኣፍ ክግበረለይ። ለለ መቸም ከምዘን ናይ ቀደም ኣዴታት ኢኽን። ናይ ቀደም ጥራይ፣ ናይ ጥንቲ ጥቅምቲ ከኣ እምበር። ከምኡ እንተዘይትኸውን ዶ ጓል ኣንስተይቲ ተደይተኸንሽባስ ብስልቲ ኣይኮነትን ክትብለና ምጸንሐት? ኣነ ድየ? በዓል ኣደይ እኮ እብላ ነይረ እኮ እቲ ዘረባ። ዋእ፣ ብስለት እኮ ኣብ ኣተሓሳስባ እምበር ኣብ ምኽንሻብ ኣይኮነን ዝምርኮስ። ደሓር ከኣ ብስለት ጾታ ኣይፈልን እዩ። ብስለት ድማ ውጽኢት ናይ ተኾስኪሱ ዘዕበየካ ስድራን ሕብረተሰብን እምበር፣ ምስዚ ንጠቕሶ ዘለና ኣርእስቲ ምትእስሳር የብሉን። ኣይወ፣ ኣንትዎ እኮ ክነዕልል ጸኒሕና እንዲና። እዚ ምኽንሻብ ጓል ኣንስተይቲ እንታይ ሳዕቤን የምጽእ? ዝተፈላለዩ ሕብረተሰባትን ባህልታትን ዝተፈላለዩ ምኽንያታት እዮም ዘምጽሉ። ሕራይ፣ ከም ክኢላ ስነ ጾታ መጠንሲ ግልጽ እስከ በለና። ዋእ፣ ኣንቲ ኣዙ፣ ሎም ቅደ ተጠምቕኒ ዘለኺ ኣስማትን ማዕርጋትን በዝሕ ኣሎ ዶ ሓቀይ? ምብዛሕ ጥራይ፣ ሓንሳብ ፈላስፋ ትብለኪ፣ ሓንሳብ ሳይንቲስት ትብለኪ፣ ሓንሳብ ጎልጎለይ ትብለኪ። ያዲኒ፣ ጎልጎል ካበይ መጺኡ? ዋእ፣ ሓደ እዋን ዶ ጎልጎለይ ትብላ ኣይነበረትን? ጎልጎለይ ኣይኮነን ያዲኒ። ጎጉለይ እያ ትብላ ነይራ። ኩሉ ሓደ። ኣረ ሚኮ፣ ሕቶይ መልስለይ በሊ። በዓል ዑስማን ድዮም ናብ ካልእ ኣናጢሮምና? ኣበይና እሞ ነይርና? ዝተፈላለዩ ሕብረተሰባትን ባህልታትን ዝተፈላለዩ ምኽንያት እዮም ዘምጽኡ ኢልክና ነይርኪ። ስለዚ ካብቲ ምኽንያት ጥቀስልና። እወ፣ ዘይተኸንሸበት ጓል ኣንስተይቲ ድሌት ጾታዊ ርክብ ልዑል ስለ ዝኾነ፣ ከም ሳዕቤኑ ኸኣ ቅድሚ መርዓ ክብረ ንጽህናኣ ብምጥፋእ፣ ክብሪ ናይ ቤተሰባን ዓሌታን ከተጉድል እያ ዝብል እምነት ሓደ ካብኡ እዩ። እዚ እሞ ሓቂ ዶ ኣይኮነን? በየን ኣቢሉ? ድንግልና እኮ ብምሕራም እምበር ብምኽንሻብ ኣይኮነን ዝዕቀብ። ያ ሚካል፣ ኣነ ምስ ዝበልክዮ እሰማማዕ እየ። መላኪን እዚ ምእላይ ጉድበ ወይ ድማ ክሊቶሪስ እንተሃልዩ እንታይ ምሽክላ ወይ እንታይ ሳዕቤን የምጽእ? ዋእ፣ ዑስማን፣ ምኽንሻብ ጓል ኣንስተይቲ ማለት እኮ ንግዳማዊ መፍረ ኣካላት እሞ ድማ ነቲ ብመትንታት ዝሃብተምን ኣድላይን ዝኾነ ቆሪጽካ ምእላይ ማለት እኮ እዩ። ያ ሚካል፣ ማለክ ያ ከምዚ ትረስኒ ኢኻ? ኣነ እኮ ሓቲተ እምበር ይተኣለ ዶ ኢለ እየ። ደሓን፣ ደሓን፣ ደሓን ዑስማን፣ እቲ ብልዕሊ ዕሸላት ዝካየድ ግፍዒ እዩ ተራእይዋ ዝኸውን። ግን ሚኩ፣ ብጀካ ምኽንሻብ፣ ርሕሚ ጓል ኣንስተይቲ ምስፋይ እውን ኣሎ፣ ምሽ ሓቂ? ተዘይተጋግየ? ካብዚ ዝበልክዮ ኣብ ሰለስተ ከፊልካ ምርኣይ ይከኣል። ቀዳማይ፣ ንጎድበ ሸፊንዎ ዘሎ ቆርበት ወይ ድማ ጎድበ ብኸፊል ወይ ብምሉእ ምእላይ ማለት እዩ። ሕው፣ ውይ ጭካነ። እቲ ካልኣይ ከ? ካልኣይ ድማ ንከንፈር ርሕምን ምሉእ ጎድበን ቆሪጽካ ምልጋስ። ሳልሳይ ድማ ከባቢ ርሕምን ዘሎ ምሉእ ግዳማዊ ብልዕቲ ሓግሒግካ ብምስፋይ ዝካየድ ምኽንሻብ እዩ። ምስፋይ ኢልካ ከሎ ድዩ? እወ፣ ኣብ ገለ ባህልታት እውን ኣሎ እዩ። ኩሉ ዓይነት ምኽንሻብ ሃሳይ እኮ ተኾነ፣ እቲ ሳልሳይ ግን ዝኸፍአ እዩ። እዚ ኸኣ ንሽንትን ወርሓዊ ጽግያትን ዝጸበበ ቦታ ስለ ዝገድፍ፣ ኣብ ግዜ ግርዝውና ወርሓዊ ጽግያት ነጻ ኮይኑ ክፈስስ ኣይክእልን። ወላሂ እዚ ምሽክላ እዩ። ምሽክላ ተበሉኻ ኸ? ወረ ኣብ ግዜ ሕርስስ ዕጉት ሕርሲ ከጋጥም ይኽእል እዩ። ካልእ ዝበሰላ ተሪርን ብቐሊሉ ክግተርን ስለ ዘይክእል ናይ ሽንቲ ጸገም ከምጻልና ይኽእል እዩ። መተሓላለፊ ሽንትን ርሕምን ክተሓዋወስ ይኽእል። ከምኡ ኸኣ ርሕምን መተሓላለፊ ሽንትን ባጡቕን ይተሓዋወስ እሞ ፌስቱላ ከስዕበልና ይኽእል እዩ። እዋይ ኣምላኸይ፣ ብሰንኪ ድንቁርናስ ክንደይ ሰብ እዩ ዝጉዳእ። ተተረዲእኪ ዶ? ተተ፣ ተተ ሓወይ ተላእኸኒ እባ። ዋ፣ እግሪ ይብልክን ድዩ ኣነ ዝለኣኽ? ኣነ ተተ ሓወይ ደይ ሎሚ ልኢኸካስ ከምኡ ትብል? እሞ ስቕ ኢልክኒ ኢኺ ንዓይ ጥራይ እንዲኺ ትልእክኒ ኮይንኪ። እታ ዝበልኩኻ ኸዓ ክመልኣልካ እየ ጽባሕ። እንታይ ኢልክኒ ነይርኪ? ውይ፣ ረሲዕካዮ ዲኻ? ምሽ ንሄኖክ ሓወይ ማልያ ገዚኤሉስ ገፊሕዎ ክህበካ ኢለካ? ወይለይ፣ ከምኡ ኢልክኒ ነይርኪ ኢኺ። እንታይ እሞ ክላእኸኪ? እንታይ? ና፣ ዳዊየ፣ ካብዛ ጥቓና ዘላ ድኳን ላማ ኣምጻለይ። ላማ ደኣ ዘይህበኪ? ዋ፣ ጽቡቕ። እንተ ደኣ ጭሕምኻ ትላጽየሉ ዲኻ ኣምጺእካ? ኣይ፣ ዓምና እምበር፣ ጭሕሙ ክላጸየሉ ደልዩሲ፣ ላማ ኣምጻለይ ኢሉ። ወለ ገለ ስዒ እኳ እየ ጸኒሐ ኮፍ ኣቢለ ጅባ ከይደ ክብሎ። ዓመይ፣ እንካ። እንታይ እዩ ኣጉዲልካሉ? ሄለን ሓንቲ ሃበኒ ኢላትና ሓንቲ ሂበ። እሞ ገዚእኻ ካብ ዝባ እምበር ብገንዘበይ ዲኻ ትፋተወሉ? ዓምና ላማ እኮ እዩ። ላማ ገዲፉ ካልእ ተኾነ። ደሓር እንታይ ኮና እያ ወሲዳቶ? ዓምና ኣብቲ ሸቐ ኮይነ ሰምዐን ነይረን ሲ፣ ምስ ኣደይ ደኣ ዝዘራረባ ነይረን። እንታይ ክኾና ተበልኩኻስ ይዘራረባ ነይረን ክትብለኒ? እሞ ብዛዕባ እንታይ ይዘራረባ ነይረን? ኦይ፣ ንስኻ ሃለው ከተብለኒ ኢኻ። ሕራይ ብዛዕባ ምንታይ ይዘራረባ ነይረን? ኣደይ ደሃብሲ ንሄለን ክኽንሽባ እያ። ክኽንሽባ? እወ። ክኽንሽባ እየ? ክኽንሽባ ኢልካ ዶ ዘረባ ኣለ? እሞ ሽኻ ኮይነ ሰምዐን ነይረ ዓንተወይ፣ ሄለን ከኣ እናበኸየት፣ ኣደይ ደሃብ በጃኽን፣ ኣነ ትሕቲ ሰብ እየ ተሪፈ፣ በጃኽን ከሽፋኒ ኢለ። ሰንካ ሓራይ። ኣንታ ናይ ብሓቂ ዲኻ? እወ ናይ ብሓቂ። ክንዲ ወላ ነደይ ደሃብ ሕተቶ። ኣንታ ነዚ ዘበን ዘይንሰምዖ የብልና። እታ ሄለን ከ ክሳብ ሕጂ በይ ጸኒሓ? እንደ? ኣበይ ኮይና እያ ክትክንሸብ? ኣብቲ መኻዚኖ። ኣብቲ መኻዚና? እወ፣ ኣብ ገዛይ? እወ። ክላሲ ይዓለ። እዚ እንዳ ኣልዒቀናን እንዲ? ዓምና፣ ኣነ ከ ነደይ ደሃብ ከንሽባ እንዶ ክብል? ንስኻ ከይትኸንሸብካ እንዶ? ከንሽቦ እምበር። እሞ እንታይ እያ? ክደግም። ኪድ ክበጃኻ ኢልካ ጸዋዕ እየ እቶም ቆልዑ። ዓምና መጺ። ዓምና ደሓን ዲኻ? ናይ ደሓን ጸዊዕካና? እንታይ ደሓን ኣሎ ኢልኪ ኢኺ? ኣንቲ ሚካ፣ ኣብዚ ገዛ እንታይ ክግበር እዩ ዝሕሰብ ዘሎ? ዋ፣ ኣንታ ሓወይ፣ እንታይ እተሓስበ ነገር ኣሎ ድዩ? እዋ፣ ንስኺ ኸ ኣይፈለጥክን? ዘይፈለጥኩ? እዋ፣ ክትዛረበሉ እኮ እዩ ዘሕፍር። ዋ፣ ዓምና ማዕረ ክንድኡ ደኣ እንታይ እቲ ጉዳይ? እስኪ ዝሰማዕኻዮ ንገረኒ። ኣደይ ደሃብ ንሄለን ክኽንሽባ እያ። ዋ፣ ዓምና ትላገጽ ዲኺ ዘለኹ? እንታይ ክንላገጽ ደኣ? ወረ መኻዚነይ። ዋ፣ ተተ ናይ ብሓቂ ዲኻ ንስኻ? እወ፣ ናይ ብሓቂ። ኣብ ሽቓቕ እናተዘራረባ ከለዋ ሰሚዐን። ሄለን ከኣ ሽዑ ላማ ሃበኒ ኢላትና፣ ኣነ ከኣ ሂበያ። ዋይ፣ እዛ ጉዳይ እዚኣ ብኣግኣ ዕገታ። ዋ፣ ኣንታ ዓምና እንታይ ትብል ኣለኻ? እዚ እኮ ብሕጊ እዩ ዘሕትት። እሞ ዘሕትት ተኾይኑ ከኣ ኪዳ ፖሊስ ጸውዓ። ኪዳ፣ ኪዳ ጥራሕ። ዋይ። ሄይ፣ ከመይ ውዒልክን? ንዕና። ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓልቲ ደኣ ከመይ እያ? ሎማዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻዊትለኒ። ኣዛሚት፣ መኻዚኖ ዕጸውዮ እሞ ንኺድ። ዋ፣ መኻዚኖ ደኣ ናበይ ክትዓጽዎ? ኣቑሑት ምስ ወዳዳእና ኣብኡ ከነእትዎ እንዲና። ኣደይ ደሃብ፣ ንስኺ ዓባይን ለባምን ሰበይቲ ኢኺ። ወይ ትሕሽዮ፣ ሚኪ ጓለይ ትሕሽዮ፣ ንስኺ ኸኣ ሊቕ እምበር። ግን ለባም መራግእቲ ይገድፍን እዩ ክበሃል ከኣ ሓቂ እዩ። ኣደይ ደሃብ፣ እቲ ምስ ሄለን ክትገብርዎ ዝሓሰብክን ኩሉ ነገር በጺሕናዮ ኢና። ዋ፣ ኣቲ እንታይ እያ ትብለኒ ደላ? እንድዒ፣ ኣየናይ ኢኺ ክትበጽሕዮ ትብሊ ዘለኺ? ኣደይ ደሃብ ንዓኺ ኣብ መኻዚኖ ክትክንሽበኪ ዝሓሰብክንኦ ጉዳይ ክትፈልጣ ኸኣ ዓምና እዚ ጉዳይ እዚ ፈሊጥዎ ዝዛረቦ ከማን ኣይፈልጥን። እውይ ሄለን ኣቲ ርግምቲ። እውይ እንዳበልኩኺ ኣቲ፣ እዚ ኩሉ ዓምና ከይሰምዕ እንዳበልኩ፣ ዋይ ትጉደይ፣ ዋይ ትጉደይ። እምበርከ ወዲእክንኦ ነይርክን? ባዕላ እያ፣ ባዕላ እያ ኣብዛ ብርከይ ወዲቓ፣ እንተደይ ከንሺብክኒ ኢላ ለሚናትኒ እምበር፣ ኣነ ደኣ ካብ ድገድፎ ክንደይ መዋእል ድዩ ኮይኑ? ኣነ ካብታ ዝፈራሕክዋ ኣይወጻኹን። ንላግጺ ኢልና ዝተዛረብናዮስ ናይ ብሓቂ ክትገብርዮ? ንስኽን ዝበልክንኦ መስፍን ከ ኣራጒድዎ። መስፍን ደኣ እንታይ እንዳበለ እዩ ዘራጉዶ? ዋላ ሓንቲ ጥቕሚ የብሉን፣ ድንግልናኻ እውን ከጥፍኣልካ ክእል እዩ ገለ ኢልኒ። ሄለን፣ ካብዘን ኣጻብዕትኺ ሓንቲ ክትቁረጽ መፍቀድኪ ዶ? እንታይ ኣምሲለ? በቃ እዚኣ ልቃሕ ጌርኪ ውሰድያ። ኣነ ግን ገሪምኒ ዘሎሲ፣ ኣደይ ደሃብ ከም ትኽንሽብሲ ብኸመይ ጌርኪ ፈሊጥኪ? ንዓይ ደኣ መስፍን ነጊሩኒ። መስፍን ነጊሩኒ? ዋንቲ እዚ እኮ ሰራም ሰብኣይ እዩ። ማማ ደሃብ፣ በጃኺ ኢለኪ ኣብ ዘይሽግርኪ ንዓኺ ከየእትወኪ፣ በጃኺ ተጠንቀቕሉ። ምኽንሻብ እኮ የኽስስን ይእስርን እዩ። እውይ፣ ይእስር ድማ ኸኣ እዩ። ኣየናይ ኢለዮ ዲኺ? እምበር ንሓንቲ ዕሸል ቆልዓ እኳ ትኽንሸብ ኣማጺእለይ ነይሩ። ኣነ ኸኣ ዓረብያ ዘይትጸሮ ገንዘብ ከውህበኪ እየ ምስ በለንስ ሰሲዐ፣ ሰሲዐ። ማማ ደሃብ፣ ምኽንሻብ ጓል ኣንስተይቲ ብሓፈሻ፣ ብፍላይ ድማ መሰላ ክትጣበቕ ዘይትኽእል ዕሸል ምኽንሻብ እኮ ገበን እኳ እዩ፣ ገበን እዩ። መስፍን ከኣ ዓረብያ ዘይትጸሮ ገንዘብ ዘይኮነ፣ ንስኺ ኣብ ምሉእ ዕድሜኺ ዘይትስከምዮ ሽግር እዩ ከስዕበልኪ። ዋይ። ሃ፣ ደሃብ ወዲእኺ ዶ? ምሳኻ ዶ? ወዲኤ። እሞ ንኺድ ዶ? ብኾፍ ኾፍ ዝደለኻ ኣንታ ሰራም፣ ሰራም ወን ሰራም። ሎሚ ክንሽብ፣ ጽባሕ ኣይክንሽብ ኣንታ መጋገይ። እቲ ክንደይ ክሕምምቶ ኢላ እንታይ ክተቕንጡኒ? ርኢኻ ዶ? ንዓኻን ጠላዕ ሰብኣይ ከማን እዘን ልምሉማት ኣእዳወይ ከምዚ ገይረን ዘሕምማኻስ፣ ንሓንቲ ዕሸል ገና ነብሳ ዘይደልደለ ብላማ ገይራ ክትሕረድ ከላ ይስምዓካ ንዓኻ? ወይለ፣ የሕምም እዩ። ኖ፣ ኖ፣ ከም ሕንቲኽቲኽ ዘበሉኻ እምበር ኪርኪር የብል።